ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ መደብና ሰሙናዊ መደብ ሩቅያ ሸርዕያ ኣብ ትሕቲ ዝብል ምስ ሸኽ ኣቡ ሓኒፋ ሰሙናዊ መደብ መፂናኩም ኣለና። ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ። ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ መርሓባ ንብለኩም። ኣላህ ይሰልመክ ኣቡ ሓኒፋ። እንሻኣላህ መጀመርያ እንኳዕ ደሓን መጻኻ እብለካ ብሽመይን ብሽም ሬድዮ ሰላም፣ ቴሌቪዥን ሰላም፣ ከምኡ እውን ኩሎም ሰማዕትና ናይ ቴሌቪዥን ሰላም ተኸታተልቲ ዝኾኑ፣ ተዓዘብቲ ዝኾኑ ብሽሞም ኩሎም ሰላም እብለካ ማለት እዩ። ኣህለን ያ መከ። ኣላህ ይሰልመክ፣ ሓያክ ኣላህ። ኣቡ ሓኒፋ፣ ዝሓለፈ ግዜ እንድሕር ርኢናዮ ተመሊስና፣ ምናልባት ወዲ ሰብ ነቲ ናይ ኣላህ ስብሓነሁ ወተዓላ ሕግን ስርዓትን ብቑዕ ኮይኑ ነዛ ዓለም እዚኣ ክመርሓን ከምቲ ኣላህ ዝደልዮ ንክትከይድን ብቕዓት ናይ ሰብ ክትዛረበሉ ነይርካ ዝሓለፈ ግዜ ማለት እዩ። ከመይ ክኸውን ኣለዎ ሰብ፣ ኣብ ነብሱ ብኸመይ ተጥቢቕ ክገብር ኣለዎ ወይ ከዓ ከመይ ገይሩ ነቲ ሕግታት ናይ ኣላህ ስብሓነሁ ወተዓላ ከተግብሮ ኣለዎ ዝብል። እንደገና እቲ ህዝቢ እንድሕር ደኣ ነቲ ናይ ኣላህ ስብሓነሁ ወተዓላ ሕግታት ኣኽቢርዎ ኮይኑ፣ ካልእ ኩሉ ብስርዓትን ብፅቡቕን ክኸይድ ከም ዝኽእል ማለት እዩ። ናቱ ፅልዋ፣ ናቱ ቫልዩ ወይ ከዓ ናቱ ኣብ ክውንነት ክረኣይ ከሎ ከምኡ እዩ ክመፅእ ዝኽእል ማለት እዩ። ስለዚ እዚታት ተዛሪብናሉ ነይርና፣ ልክዕ ኣብቲ ናይ ኣውሮፓን ዲሞክራስን ኣብ ትሕቲ ዝብል ኣርእስቲ ማለት እዩ። ሎሚ እውን ንካልኣይ ክፋል ሒዝናዮ ኣለና ማለት እዩ። እዚ ከዓ ምስቲ ሕጂ ናይ ኣውሮፓ ዝሓለፈ ግዜ ሓደ ኣብቲ ናይ ቻናል ናይ ኣሜሪካ ይርኢ ነይረ። ሓደ እንታይ ይብል፣ ካብቶም ጽዮናውያን ዘለዉ ማለት እዮም፣ እስልምና ናይ መጻእ ስርዓት እስልምና ጥራሕ እዩ ዝዕወት ኢሉ እዩ ምጽዎ። እሱ ብኳልኩሌት ገይሩ እዩ ምጽዎ። ኣብ ናይ ኢኮኖሚ ንሱ እዩ ክዕወት፣ ግን ኢኮኖሚስት ኮይኑ ዘይኮነስ እቲ እምነት ዓብዪ ስለ ዝኾነ፣ ካብኡ ንላዕሊ ስለ ዝኾነ ማለት እዩ። እቲ ስርዓታት ብምሉኡ ከልግስ እዩ፣ ካብኡ ንላዕሊ ስለ ዘለዎም። ንሱ ከዓ ኣብ ምንታይ እዩ ጠቕሊልዎ? እዚ ኩሉ እምነት ስለ ዘለዎም ኢሉ፣ ኣብቲ እምነት ዝብል ወይ ኢማን ዝብል ናታቶም ኣብኡ ስለ ትምርኮሱ እሶም ናይ መጻኢ ግዜ ስኒ ዝስዕር ሓደ ሃይማኖት ጥራሕ እዩ፣ ንሱ ከዓ እስልምና ጥራሕ እዩ፣ ንኩሉ ከብሎ ኢሉ ማለት እዩ። ሕጂ ምዚታት ሓዋዊስካ ክትሪኦ እንከለኻ ሲ ምናልባት ንሳቶም ንኻልእ ጉዳይ ክብሉ ክእሉ እዮም፣ ተጠንቀቑ እውን ክኸውን ይኽእል እዩ። እዚ ሃይማኖት እዚ መጻና ኣሎ እሞ ተጠንቀቑ ማለት እውን ክኸውን ይኽእል እዩ ንዕኦም። ግን ብሓፈሽኡ ክንሪኦ ከለና ኣብቲ ሓቅታት እንድሕር ኣቲኻ፣ ካብቲ ዝሓለፈ ግዜ ንምቕጻል ዝኣክል፣ እቲ ሕብረተሰብ ሙስሊም ኣብዚ ግዜ እዚ ወይ ከዓ እዚ 100 ዓመት ንብሎ ወይ ከዓ 150 ዓመት እዚ፣ እዚ ናይ ምዕባለ ናይ ኣውሮፓታት ገለ ሓይልታት ብሓደ ኮይኖም ነቲ ካልእ ክብትንዎ ምስ ጀመሩ፣ ኣብቲ ውሽጢ ናይ መሪሕነት ናይ ሙስሊሚን ዘለዉ ንሱ ብምንታይ ክበታተን ጀሚሩ? ወላ እዚ ናይ ኣንደሉስ ክንሪኦ ከለና እውን ብሰንኪ እቲ ህዝቢ ወይ እቲ ኣብኡ ዝነበረ ስርዓት ናይ ሙስሊሚን ኣብ ውሽጡ ማለት ስንፍና ናይ ዲን ስለ ዝረኸበ፣ ስለ ዝሰነፈ ኣብ ዲኑ ማለት ኣብ ሃይማኖቱ ጸገማት ስለ ዝገበረ፣ ፈሳድ ስለ ዝበዝሐ፣ በዚ ክሰዓር ክኢሉ ማለት ወይ ከልግስ ክኢሉ። ስለዚ ኩሉ ግዜ እቲ እምነት ዱልዱል እንድሕር ኮይኑ ብሓደ ቦታ ስኒ መሊሱ እዩ ዝሰንን፣ መሊሱ እዩ ዝስስን ማለት እዩ። ሕጂ ነዚ ኣጠቓላሊ ምናልባት ምስዚ ኣከታቲልና ምስዚ ናይ ኣውሮፓ ዲሞክራሲያዊ ዝብል ናይ ዝመጽእ ዘሎ ስርዓት፣ ማለት ኣብ ላዕሊ ዝኸውን ስርዓት ንእስልምና እዩ እንድሕር ሂብናዮ፣ እቲ ሕብረተሰብ ኣብ ምንታይ ክመጽእ ኣለዎ ማለት እዩ? ወይ ኣበይ ጥርዚ ክበጽሕ ኣለዎ እዚታት ንክኸውን? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላህ። ንዓና ከም እስላም እዚ ኩሉ ዝበሃል ዘሎ ንበሎ ሕጂ እዞም ኦሮጵያውያን እኮ ብዛዕባ ናይ እስልምና ከምዚ ኢሎም፣ ብዛዕባ ናይ እስልምና ከምዚ ኢሎም ንኢዶሞ፣ እዚኣቶም ሲ ፅቡቅ ተዛሪቦም ብዛዕባኡ ዘደንቕ ነገራት ብሓቂ ኢሎም ንሪኦም ማለት እዩ። እዚታት ሕጂ ይኮነን፣ ካብ ግዜ ረሱሉላሂ ሰለላሁ ዐለይሂ ወሰለም ኣትሒዝካ፣ ሓወቦኡ ንረሱሉላሂ ሰለላሁ ዐለይሂ ወሰለም ኣቡ ጣልብ፣ ኣቦኦም ንዓሊ ብን ኣቢ ጣልብ ረዲየላሁ ተዓላ ዐንሁ ወኣርዳ፣ ሰይድና ሙሓመድ ሰለላሁ ዐለይሂ ወሰለም ንዓባ ናብ እስልምና እቶ ኢሉ ክንደይ ለሚኑ፣ ግን እታ ልቡ ስለ ተበለት ተዓበሰት፣ እቲ ልቡ ስለ ዘይተቐበሎ ነቲ እስልምና፣ ጠይብ፣ ናብቲ እስልምና ክኣቱ ኣይከኣለን እዚ ሰብ እዚ ማለት እዩ። ብሓደ ሸነኽ፣ በቲ ሓደ ሸነኽ ድማ እቲ ሂዳያ ኣብ ኢድ ናይ ረብል ዓለሚን ስብሓነ ወተዓላ እዩ። ረብል ዓለሚን ስብሓነ ወተዓላ ነቶም ዝደልዮም የህድዮም፣ ነቶም ዝደለዮም ድማ ረብል ዓለሚን ስብሓነ ወተዓላ፣ ጠይብ፣ ካብቲ ቅኑዕ ዝኾነ መገዲ ረብል ዓለሚን ስብሓነ ወተዓላ ይኣልዮምን የርሕቆምን። እዚ ንዓና ክንሪኦም ከለናስ እንታይ ይርእየካ ኣሎ ማለት እዩ? ንሕና ከም ፍጡራት መጠንሲ ወላ ሓንቲ ብኢድና ከም ዘየሎ፣ ኩሉ ብድሌት ናይ ረብል ዓለሚን ስብሓነ ወተዓላ ዝፍፀምን ዝግበርን ኣብዚ ዓለም እዚ ዝዓበየ ወላ ዝነኣሰ። ኣብዚ እዋን እዚ፣ እዚ ሓወቦኡ ንረሱሉላሂ ሰለላሁ ዐለይሂ ወሰለም ነቲ ዲን ሰይድና ሙሓመድ ሰለላሁ ዐለይሂ ወሰለም ሒዝዎ መፂኡ ዘሎ እኮ ኒዕዎ፣ ኣስተናኢስዎ፣ ቀጨጭ ኣይበሎን ኣይዓጀቦን ስለ ዝኾነ ኣይኮነን ዘይኣተወ። ከምታ ዝበልናዮ ረብል ዓለሚን ስብሓነ ወተዓላ ኣይደለየን። ንምንታይ እዩ? ረብል ዓለሚን ስብሓነ ወተዓላ ይፈልጥ። ረብል ዓለሚን ይሓትት ደኣ እምበር ኣይሕተትን እዩ። ንምንታይ ደኣ ኢልካ እንታይ ረብል ዓለሚን፣ እዚ ናይ ረብል ዓለሚን ስብሓነ ወተዓላ ጉዳይ እዩ። ሓደ ሓደ ነገራት ኣሎ ከም ኣማኒ ኣኪድ ኣቢልካ ቀጭጭ ከይበለካ ወላ ብዘይ ሓደ ስክፍታ እምባ ከምዚ እባ ከይብሉና ኣንታ እቲ ፈጣሪ ሲ እሞ ንሓንሳብ ከመይ ዝኣመሰለ ተግባራት ደኣ ኣሎ ዝገብር ገለመታት ኣይግድስን እዩ። ንስኻ ናቱ ኢኻ፣ እሱ እዩ ፈጢሩካ። መጨረስትኡ ኣብ መንጎኻን ኣብ መንጎኡን ተቐቢልካዮ ተቐቢልካዮ ኣይተቐበልካዮ ንሕና ኣይኮና ንፈርደካ ነብለካ፣ ግን እታ ሓቂ ከምዚኣ ኢልና ክንገልፀልካ ንዓና ቅጭጭ ኣይብለናን። فرب العالمين سبحانه وتعالى يهدي من يشاء ويضل من يشاء። ረብል ዓለሚን ስብሓነ ወተዓላ ነቶም ደለዮም ናብቲ ቅኑዕ መገዲ ይመርሖም፣ ነቶም ዘይደለየ፣ ጠይብ፣ እንታይ እትዮና ንዓና እንታይ ዘብለና? እዚኣ እሱ እዩ ፈጣሪኦም፣ እሱ ዝያዳ ንዓኣቶም ይሓልየሎም። እንታይ ይብል መስለካ? ኣብ ዓረብ ክምስሉ እንከለዉ እንታይ ዝበሃል ናቶም፣ ብዛዕባ ናይ ሂዳያ፣ ብዛዕባ ናይ እዚ ሲ ኣብ ኢድ ናይ ረብል ዓለሚን ስብሓነ ወተዓላ ከም ምዃኑ፣ ነቲ ካብ ረብል ዓለሚን ርሒቑ ዘሎ እኮ፣ ጠይብ፣ ሓታ ምርሓቑ ብረብል ዓለሚን ስብሓነ ወተዓላ እዩ። ረብል ዓለሚን ርሒቑዎ። أيها المعرض عنا إن إعراضك منا لو أردناك جعلنا كل ما فيك يريدنا። ኣንታ ካባይ ርሒቕካ ዘለኻሲ ብድሌትካን ብምርጫኻን ኮይኑ ከይመስለካ። ንስኻ ዘርሓቐካ ካባይ። ጠይብ፣ ነታ መገደይ ከማን ኣይመማኻያን ኣይፈለጥካያን። እቲ ኣነ ዘሐጉሰንን ንዓይ ዘሕርቐንን ንዓኻ እውን ቅጭጭ ከም ዘይብልካ ኣብ ህይወትካ ዝገበረካ እኮ ንስኻ ኣይኮንካን ኣነ። ንምንታይ? ለኣኑ ፅቡቕ ጠባይ ስለ ዘይረኣየሉ ረብል ዓለሚን ስብሓነ ወተዓላ ፈነዚ ኣርሒቑዎ። ነቲ ኣንተ ርሒቕካ ዘለኻሲ እቲ ምርሓቕካ እኮ ከማይ ካባይ እዩ። ካባኻ ከይመስለካ። ንስኻ ናይ ደራቕ ናይ ልብና፣ እቲ ልብኻስ ደራቕ ናይ ዝኾነ ናይ እቲ ሸሃዋት ስለ ንዓኻ ዝበርትዓካ እኮ ኢኻ ንስኻ ብሰንኩ ካባይ ርሒቕካ። ላላ፣ ኣነ ርሒቐካ። أيها المعرض عنا إن إعراضك منا። ኣነ ኣርሒቐካ። ተድልየኒ ኔርካ ተትኸውን ከምቶም ካልኦት ንዓይ ለይትን መዓልትን ዝጽልዩ ዘለዉ፣ ለይትን መዓልትን ንዓይ ዝሰግዱ ዘለዉ፣ ለይትን መዓልትን ኣነ ዝደልዮ ዝገብሩ ዘለዉ፣ ኣነ ዝኸልከልክዎ ካብኡ ዝኽልከሉ ዘለዉ፣ ነቲ ዝኣዘዝክዎም ዝፍጽሙ ዘለዉ፣ እዚኣቶም ኣነ እዚኢታት ከም ዝገብሩ ስለ ዝገበርኩ። ሪኻላ፣ እስኻ ግን ተድልየኒ ኔርካ ተትኸውን ከምኣቶም ኩሉ ኣካላትካ ዝፈጠርክዎ ዘሎ ነገራት ሲ ንዓይ ከም ዝደልየኒ ምገበርክዎ ነይረ። ምሽ ንስኻ ንባዕልኻ፣ ምሽ እቲ ኣእምሮኻ ጥራይ፣ ምሽ እቲ ሓንጎልካ ጥራይ፣ ምሽ እቲ ሓሳብካ፣ ምሽ እቲ ስምዒትካ፣ ኩሉ ኣካላትካ ብምሉኡ ከምቲ እቲ ኣካላትካ ንዓይ ለይትን መዓልትን ብዘይ ምርጫኻ ዝሰግደለይ ዘሎ፣ ንዓይ ያኒ ስብሓንላህ ዘመስግነኒ ዘሎ እቲ ኣካላትካ ብውሽጢ፣ ግን እቲ ኣእምሮኻ ነታ ነፍስኻ ነቲ ድልየት ናትካ ግን ጠይብ ካባይ ኣርሒቐ እዩ። ፈረብ ልዓለሚን ስብሓን ወተዓላ ንገሊኦም የህድዮም። ግን ኣቡ ጣልብ ክንደይ እዩ ንኢድዎ ነቲ ያኒ ወኢነ ዲና ሙሓመድን ያኒ ኸይሩ ኣድያን፣ እቲ ዲን ናይ ሙሓመድ ሰለላሁ ዐለይሂ ወሰለም እኮ እቲ ዝበለጸ እዩ። ካብ ሽዑኡ ኣትሒዝካ ሓታ እቶም ዘይተቐበልዎ ነቲ እስልምና ብዙሓት ኣለዉ፣ ሙንሲፊን ብዙሓት ኣለዉ፣ ፍትሐኛታት ብዙሓት ኣለዉ፣ ለባማትን ረዘንቲ ዝኣመሰሉ ሰባት ኣይተቐበልዎን ነቲ እስልምና። ክስታን ኮይኖም ነቲ ክርስትና ናቶም ስለ ኣጽዲቖም እዚኦም ሰባት እዚኣቶም ዝሓዝዎ። ግን ደኣ ኸኒ እዚ ንባዕሉ እሳቶም ክስታን ናይ ዝኾኑ፣ እሳቶም ኣብቲ ሃይማኖቶም ቀጥ ኣቢሎም ናይ ዝሓዙሲ ነቲ ጽቡቕ ነገራት ኣብ እስልምና ዘሎ እንዳረኣይዎ እንከሎስ ብሰንኪ ናይቲ ፍልልይ ናይ ሃይማኖት ነዞም ሰባት እዚኣቶም ካብቲ ሓቂ ኣውፂኡ፣ ካብቲ ምዕሩግ ዝኾነ ረዚን ኣተሓሳስባ ኣውፂኡ ነዚኣቶም በቲ ናይ ፅልኢ ናይ ካልኦት ዘሕድርዎ ኣብ ልቦም ወይ ድማ ኣብ እንታይ ዝበሃል ኣብ ነፍሶም እዞም ሰባት እዚኣቶም ብከምዚ ኣይተመለኹን። ትኽ ኢሎም እቲ ፅቡቕ ነገራት ኣብ ሃይማኖት ናይ እስልምና ዘሎ ክንደይ ንኢዶሞ። ግን ንዓና ከም እስላም መጠን ኣደምሶን ኣብ መሬት ዘለዉ ደቂ ሰብ ኩላቶም ወላ ብዛዕባ ናይ እስልምና ሕማቕ ነገራት ተዛሪቦም ለይትን መዓልትን ነቒፎም ነዚ እስልምና እዚ፣ እዚኣስ ንዓና ተሰክፈናን ወይ ንዓና ተተሓሳስበና ነገራት ኣይኮነትን። እቶም ዘይኣመኑ ዘለዉ ሙሉኣት ኣብዚ ዓለም ዘለዉ ክንደይ ሚልያራት ዝኾኑ እዚኣቶም ሰባት እዚኣቶም ነቲ እስልምና ዘይተቐበልዎ ዘለዉ ወላ እዚኣቶም ድሕሪ ደኣ ለይትን መዓልትን ንኢዶሞ ሲ፣ ጠይብ፣ እዚ ብልዕሊ ኢማን ናትና ዝውስኾ ነገር የለን። ንሕና ተቐበልናዮ ነዚ ሃይማኖት እዚ ሓቂ ብምዃኑ ኣሚንና ነቲ ልኡኽ ረብል ዓለሚን ስብሓን ወተዓላ ዝሰደደልና። ጠይብ፣ ብኡ ኣልሓምዱሊላህ ዓጊብና ንሕና እዚ ቅኑዕ ሃይማኖት ከም ምዃኑን እቲ ፈጣሪና ዝሰደዶ ሕግታት ከም ምዃኑ ብኩሉ ተመራሚርና ኣቢልና ሕማቕ ነገር ዝረኣናሉ የለን። ወይ ድማ ጎባጥ ዝኾነ ወይ ድማ ምስቲ ያኒ ቅኑዕ ዝኾነ ኣተሓሳስባሲ ዘይጋጠም ነገራት ዝረኣነሉ ነገር የለን። እቲ እስልምና ንዓና ከምዚ ገይሩ ረብል ዓለሚን ስብሓን ወተዓላ ብትኽክል ያኒ ስብሓንላህ ያኒ ኣፈጣጥራ ፈጢሩና፣ ብዝበለፀ ኣፈጣጥራ ፈጢሩና። እዚኣ እኮ ጉድለት ኣለዎ ኣብቲ ኣፈጣጥሮ ናይቲ ወዲ ሰብ ንብላ ነገር ያኒ ዘይብሉ እንዳረኣናዮ እንከለና ከመይ ገይሩ ደኣ ነዚ ኣፈጣጥራ እዚ ዝፈጠረ፣ ነዚ ኣብ ዓለም ዘሎ ዘደንቕ ነገራት ዝፈጠረ ሲ ከመይ ገይሩ ደኣሉ ንሱ ሕግታት ክገብረሉ ዘይክእል? ኣላ ለሁ ልኸልቁ ወልኣምር። እሱ ኮነ ፈጢርዎ ነዚ ኣይና ይኸብድ ንኽትፈጥሮ ነዚ ሰብ እዚ ማለት ሲ ካብ ዘይነበረ ጠይብ ናብ ህላውነት ክተምፅኦ ዶ ትኸብድ ሲ ወይ ድማ ነዚ ፍጡር እዚ ምስ ተፈጠረ ሲ ሕግታት ክትገብረሎ ንስኻ ብሰላምን ብኣማንን ክነብር። ሕጂ ምሳሌ ንሃብ፣ ያኒ ኣደምሶን፣ ኣነ መኪና ገዚኤ መርሴደስ ንበላ፣ መርሴደስ ገዚኤ። ነዛ መርሴደስ እዚኣ ዝኾነ እንታይ እዩ ዝበሃል እንድሕር ደኣ ተቢልዋ፣ ያኒ ተበላሽዎ ነገራት ገለ መትሓት ኣለዋ። ናብ መን እዩ ዝኸይድ? ናብቶም ናይ መርሴደስ እንታይ ዝበሃል ዘሎ፣ ያኒ መካኒክ። እንታይ ዝበሃል እቶም መካኒክ ገለ መትሓት ናብኣዶም ዶ ኸይድሲ፣ ናብታ ካምፓኒ ዶ ኸይድሲ፣ ወይ ድማ ናብ ሓረስታይ ዶ ወይ ናብ ፈለኛሞ ዶ ወይ ድማ ያኒ ሓደ ችክልስታ ናይ እንታይ ዝበሃል ናይ ብሽክለታ ገለመታት ዘተዓራሪ ናብኡ ወስዳ እታ መኪና ዘይከውን፣ ያኒ ሓንጎልካ ቅበሎ ዘይክእል ኣለካ እንድሕር ኮይኑ ንስኻ ዕድል ናብቶም እቶም ዝሰራሕዋ ነሳ ነዛ መኪና እዚኣ እሳቶም ካብ ላዕሊ ክሳብ ታሕቲ ካብታ ዝዓበየትን ክሳብ ዝኣነት ወላ ንእሽተይ ምስማር ትኹን ኣብዛ መኪና እዚኣ ዘላሲ ንምንታይ እዛ ምስማር እዚኣ ተወሲኻ ንምንታይ ኣብ ልዕሊ እቲ ካልእ ነገራት ተቐሚጣ ዘላ እሳቶም ፈልጥዎ። ኣኬ ኣነ ናብኣቶም ዶ ወስዳሲ ወይ ድማ ናብ ካልእ። ከምኡ ድማ ንዓና መን ፈጢሩና? እዚ ፈጣሪና እዚ፣ እዚ ኩሉ ንዓና ዘድሊ ዘማልኣልና። ጠይብ፣ ኒዕመቱ ልኢጃድ ወኒዕመቱ ልኢምዳድ ወኒዕመቱ ልኢርሻድ ንዓና ኣምፂና ናብዛ ዓለም እዚ ረብል ዓለሚን ስብሓን ወተዓላ ኣምፂና ድማ ኣይገደፈናን፣ ፋሉል ኣይገደፈናን። ወላ ንዓና ክፈጥረና ከሎ ረብል ዓለሚን ስብሓን ወተዓላ ክፃወት ኢሉ ይኮነ ወላ ያኒ ከምዚ ምሻለካ ከዘናጋዕ ኢሉ ይኮነ ፈጢሩና። ንዓብይ ምስጢር እዩ ረብል ዓለሚን ስብሓን ወተዓላ ፈጢሩና። እዚ ካብ ኮነሲ ጠይብ፣ እቲ ያኒ ለባም ዝኣመሰለ ሰብ እንታይ እዩ እታ ቀዳመይቲ ነገር ዝደልያ ማለት እዩ? መን እየ ኣነ? መን እዩ ምፂኒ ናብዛ ዓለም እዚ? ካብ መፃእኩ ኸ እንታይ ክገብር እየ ኣነ መፂአ? ናበይ እየ ዝጓዓዝ ዘለኹ? እዚኣ ደ ተመጨረስታ በሊዐ ሰትየ ተፋርየ ቢለ ገለመታት ኣብዚኣ ኣሕሊፈዮ እቲ ናብራ ናተይ ኣብዚኣ ደ ጠጠው ዝብል ሲ እዚ ኩሉ ትሪኦ ዘለካ ዘደንቕ ዝኣመሰለ ተግባራት ክገብር ዝኽእል ወዲ ሰብ፣ እዚ ዝኣመሰለ ፍጡር ዘደንቕ ክእለታት ዘለዎ ሲ ንክበልዕን ንክሰትይን ንክፋረይን ድሌቱ ፈፂሙ ብዛ ዓለም እዚኣ ክኸይድ፣ ካላስ ሓመድ ኮይኑ ካብኡ ሽዑ ምስ ሞተ ቀቢርናዮ ሓመድ ተቐይሩ ቢሉ ተወዲኣ እዚኣ ድያ? ወይ ድማ ድሕሪኡ ዝመፅእ ስዒቡ ካልእ ነገራት ከም ዘሎ ክንሓስብ ኣለና። በዚኣ ጀሚሩ እቲ እስላማይ እንታይ ክፈልጥ ኣለዎ ማለት እዩ? ንሕና ሲ እዚ ኩሉ ካልእ ሕግታት ኣብ ዓለም ዝረኣይ ዘሎ እቶም ደቂ ሰባት ይፍትኑ ኣለዉ ብዝከኣሎም መጠን። ንምንታይ እዮም? ደስታ ክረኽቡ፣ ታሕጓስ ክረኽቡ፣ ጠይብ ቅሳነት ክረኽቡ፣ እዚኢታት ኩሉ። ግን እዚኢታት ኩሉ ንስኻ ንባዕልኻ ፍጡር እንታይ እዩ ነቲ ደቂ ሰብ ብምሉእ ንዓኻ እኮ ነታ ነፍስኻ ትሓስበላ ትኽእል ኢኻ። እንታይ ኣነ ንስድራ ቤተይ እንታይ እዩ ንዓና ዘድልየናን እንታይ እዩ ንዓና ዘሐጉሰና እንታይ እዩ ዘብለና ክትሓስብ ትኽእል። ንስኻ ግን ንደቂ ሰብ ኣብዚ ዓለም ዘሎ ሚልያራት ዝኣመሰሉ ሰባት እንታይ እዩ ዘድልዮምን እንታይ እዩ እቲ ቅሳነት ዘውህቦምን እንታይ እዩ እቲ ስልጣነ ዘውህቦምን እንታይ እዩ እቲ ነቲ ናብራ ናቶም ሲ ዘመችቶ እንታይ እዩ ኢልካ ንስኻ ንኽትምድቦ፣ ንስኻ ኮንካ 10 ከማኻ ዝኣመሰሉ 100፣ 1000፣ ሚልዮን ዝኣመሰሉ ሰባት ሲ ናይ ሚልያራት ዘለውን ናይ ዝሓለፉን ናይቶም ዝመፁ ዘለዉ ንስኻ ባዕልኻ ክትምድቦስ መን ምስ ኮንካ ኢኻ? ናይ ግድን ፍጡር ዝኣመሰለ ነቲ ፍጡራት ከምኡ ዝኣመሰሉ ዘመሓዳድር ሕግታት ከውፅእ ግድን እዚ ሕግታት እዚ ድኹም ክኾን ኣሎ። ናይ ግድን ድኹም ክኾን ኣሎ። ኣንዱ እቲ ፍጡር ኩሉ ግዜ ድኹም ስለ ዝኾነ፣ ከምኡ ኢኻ ንስኻ ፍጡር፣ ከምኡ ድማ እቲ ፈጣሪኻ። ጠይብ፣ ከምኡ ድማ እቲ ፈጣሪ እቲ ሓዘለ፣ ከምኡ ድማ እቲ ፈጣሪ እቲ ናቱ ዘሎ ክእለት ካብቲ ክእለት ናይቶም ፍጡራት ሓየለን ዝበርትዐን ንምንታይ እዩ? ላ ንሱ ፈጣሪ ስለ ዝኾነ፣ ንሱ ፍጹም ስለ ዝኾነ፣ ኣልሓይ ኣልቀዩም፣ ንሱ ኣሰመድ፣ ኩሉ ዝደልዮ፣ ናይ ኩሉ ዘመሓዳድር፣ ኩሉ ፍጡራት ኣብዚ ዓለም ዝርከብ ብዘይ ብኡኡን ብዘይ መመሓዳደሪ ዝህቦ ንሱ እቲ ፈጣሪ ናቶም ሲ እዚኣቶም ናብራ ናቶም ክቕፅሩ ከም ዘይክእሉን ዘድልዮም ነገራት ከማልኡ ከም ዘይክእሉ ፍሉጥ። ግን ንሱ ንባዕሉ እቲ ህላውነት ናቱ ብምሉኡ፣ ጠይብ፣ ባዕሉ ደኣሉ ዘካይዶ ደኣሉ እምበረ ንማንም ፍጡር ኣየድልዮን እዩ። እዚ ፈጣሪ እዚ ነቲ ናብራ ናቱ ንኽማልእን ነቲ ናቱ እንታይ ዝበሃል ናቱ ናብራ፣ ጠይብ፣ ሙሉእ እዩ ብዘይ እቲ ፍጡራት። ናቱ ህላውነት ብዘይ እቲ ፍጡራት ሙሉእ፣ ሓንቲ ዘየድልዮ ካብቶም ፍጡራት ናቱ። ንዓና ግን ነቲ ፈጣሪ የድልየና ማለት እዩ። በዚ ዝኣክል እቶም ሕግታት ዘብሉ ዝውስኑ፣ እቶም ሕግታት ዝሕግጉ፣ እዞም ኩሎም ኣብ ዓለም ዘሎ ኣብ ናይ ኢኮኖሚ ኮይኑ፣ ኣብ ናይ ዝተፈላለየ ስርዓታት እዞም ሰባት እዚኣቶም ዘብልዎ ዝሕግጉ ዘሎ እቲ ሕግታት ኣብ ናይ ዝተፈላለየ ስርዓት ናይ ህይወት፣ ኣብ ናይ ትምህርቲ ይኹን ኣብ ናይ ኣማን፣ ሴኩሪቲ፣ እቲ ናይቲ ሕብረተሰብ እቲ ዘድልዮ ዝኣመሰለ ኣማን፣ እዚኢታት ሲ ከመይ ጌርካ ኢኻ እዚ ኩሉ፣ ኣደምሶን፣ ወዲ ሰብ እንተ ደኣ ከብሎ ክውስኖ እንድሕር ኮይኑ ናይ ግድን ብዙሕ ጉድለታት ክረኣይ እዩ ኣብዚ ማለት እዩ። ብኸምኡ ኢኻ ንስኻ፣ ጠይብ፣ ነቲ ናይቶም ደቂ ሰባት ዘምፅዎ ሕግታት ምስቲ ናይቲ ፈጣሪ ዝሃቦ ሕግታት ክትወዳደሮ እዚ ዓብይ ገበን እዩ ንባዕሉ፣ ዓብይ ገበን እዩ። ጠይብ፣ ለኣኑ ኣነ ንወዲ ሰብ ዝፈጠሮ ነገራት ብዙሕ ነገራት ኣሎ ማለት እዩ። ንሕና ብዙሕ ነገራት ፈጢርና ንበሎ። ሕጂ ካሜራ ፈጢርና። እዛ ካሜራ እዚኣ ክንስእለላ ክነብለላ ገለመታት። እዛ ካሜራ እዚኣ ክትፍጠር እንከላ ኣደምሶን፣ እንታይ እያ ትኸውን ዘላ ማለት እዩ? ኣክንዲ መተካእታ ናይ ዓይኒ ማለት ናይ ወዲ ሰብ። እዛ ዓይንና እዚኣ ብዙሕ ነገራት ትርኢ። ሕጂ እታ ካሜራ እንታይ ክገብርዋ ቢሎም ማለት እዩ ፈቲኑ ማለት እዩ። እቲ ናታ ዘሎ ናይ እንታይ ዝበሃል ማለት እዩ፣ እቲ ለንስ ንብሎ ማለት እዩ፣ እቲ ዓደሳ ወይ እቲ ልክዕ ከምቲ ዓይኒ ናይቲ ወዲ ሰብ። ሕጂ ንስኻ ሲ ንሓንቲ ካሜራ ንኽትፈጥር ንስኻ ከም ናይ ዓይኒ ናይ ደቂ ሰብ፣ ኣክንዲ ናይ ዓይኒ ናይ ደቂ ሰብ ኮይና እዛ ካሜራ እዚኣ እዚ ኩሉ ንኽትመልእ ማለት እዩ፣ ሪኮርድ ንኽትገብሮ፣ ነዚ ኩሉ ኣብዚ እዋን ዘሎ ስእልታትን ገለመታትን ኣቢላ መሊኣ ክትሕዞ ገለሲ፣ ጠይብ፣ ክንደይ እንታይ ዝበሃል ስራሓት የድልያ ማለት እዩ። ሪኢኻ ኣለኻ? እዚ እንታይ ይርእየካ? ናይ ሓንቲ ንእሽተይ ነገር ረብል ዓለሚን ስብሓነ ወተዓላ ወዲ ሰብ ዝገበራ፣ እዚኣ ድማ ዓይኒ ዓባይ እያ። ግን ደኣ ኸኒሲ ንኣላህ ስብሓነ ወተዓላ ዋላ ሓንቲ እዚኣ ናይ ክእለት ናይ ዓይኒ ናይ ወዲ ሰብ። ግን እዛ ዓይኒ እዚኣ ናይ ወዲ ሰብ ትገብሮ ንስኻ ምስቲ እቲ ካሜራ ደቂ ሰባት ዘበልዎ፣ ያኒ ዝፈጠርዎ ንስኻ ትወዳደሮ ክትረኣዮ እንድሕር ኮንካ ረኣዮ፣ እዚ ዓብዪ ገበን እዩ። እዚኣሲ መዓስ እያ ነዚኣ ተርክባ? እዚኣሲ መዓስ እያ ምስዚኣ ትወዳደር? ዘይከውን። ምስዚ ኩሉ ብመላይን ዝስራሕ ክንደይ ናይ ቴሌስኮፕ እንታይ ዝበሃል ነዚ ናይ ኣዋርሕ ገለመታት ክሪኡ ወይ ድማ ናይ ከዋኽብቲ ገለመታት ክሪኡ ገለመታት ዝገብርዎ ዝበልዎ ዘለዎ እዚኣተን ብሚልያራት ንሓንሳብ እንታይ ዝበሃል ተበላ ተሰራሓ ዓበይቲ። ጠይብ፣ ክንዲታ ዓይኒ ናይቲ ወዲ ሰብ ትፍጽሞ ነገራት ክፍጽም ኣይከኣለን። ስለዚ ሲ እቲ ናይቲ ወዲ ሰብ ዝገብሮ ናይ መተካእታ ናይ ሓደ ሓደ ጉድለት እንተ ደኣ ተረኺብዎ፣ ሓደ ሰብ ኢዱ ተበቲራ። ጠይብ፣ ኢዱ ከብልሉ ክእሉ፣ ክሰርሕሉ ክእሉ፣ ልክዕ ከምታ ኢድ ናቱ እንታይ ዝበሃል ተብል ኣደምሶን ኣይክእሉን እዮም። ግን ደኣ ኸኒ በታ ትከኣሎም ሓንቲ እዋን ሓንቲ ንእሽተይ ከምዚ ሮቦት ገለመታት ይህብዎ ማለት እዩ። ኣብዚ እዩ ዘርእየካ ዘሎ እቲ ፍልልይ ናይ ፈጣርን ናይቲ ፍጡርን ዘምፅዎ ነገራት። ሕጂ ሲ ቁሩብ ትለይ እንታይ ዝበሃል ሓንጎሉ ዘስርሕን ዘትብል ሲ ኣብዚ ድህሱስ ዝኾነ ብዓይኒ ዝሪኦ ዘሎ ንሱ ነገራት ጠይብ፣ ክመዝኖ ኣለዎ። ምእንታን ክርኢ እቲ ፈጣሪ ዝህቦ ነገራትን እቲ ወዲ ሰብ እንተ ደኣ ነቲ ናይ ፈጣሪኡ ገዲፉ ባዕሉ ከምፅእ ነዚ ኢታት ከም መተካእታ እንድሕር ደኣ ብሎ ፈቲኑ ሲ ክንደይ ዓብዪ ጉድለት ዘለዎ መንጎአን ዓብዪ ፍልልይ ዘለዎ ከም ምዃኑ ክርኢ ምእንታን ኢና ንሕና ምሳሌታት ንህብ ዘለና ማለት እዩ። ስለዚ ሲ እቲ ፈጣሪና ዝሃበና ንዓና ቅኑዕ ዝኾነ፣ እዚ ቅኑዕ ዝኾነ ንብሎ ዘለና ሕግታት ድማኒ ሰላም ዘውህብ ኣብ መንጎ ደቂ ሰባት። እቲ ደስታ ንሕና ንትምነዮ ዘለና ብዘይ ብኡ ተዘይኮይኑ እምበር ንሕና ብኻልእ ክንረኽቦ ኣይንኽእልን ኢና። ኣብዚ ዓለም ክንነብር እንከለና ዘድልየና በረካ፣ ዘድልየና ሽሻይ፣ ዘድልየና ስንቂ፣ እዚኢታት ኩሉ ኣብ ምንታይ እዩ ተተሓሒዙ ዘሎ ማለት እዩ ኣደምሶን? ጠይብ፣ ኣብዚ እዚ ሓላፍነት ፈጣሪና ሂቡና ዘሎ ኣብዛ ዓለም እዚ ነቲ ፍትሒ ክነቑም፣ ኣብ መንጎና ብሰላም ክንነብር በቲ ሕግታት ንሱ ሂቡና ዘሎ ንሕና ተመሪሕና፣ ብዘይ ዝኢታት ሲ ንሕና ሰላም ከም ዘይንረክብ ክንፈልጥ ኣለና ማለት እዩ። ብዝኾነ ካልእ ሕግታት ንሕና እዚ እዩ ዝበለፀ፣ እዚ እኮ ስኒት ዘምፅእ፣ እዚ እኮ እዚ ስልጣነ ዘምፅእ ኢልና ንሓስቦ ንሕና ሲ በጀካ እዚ ኣድሓሪ ድሕሪት ዝመልስ ተዘይኮይኑ እምበረይ ንቕድሚት ያኒ ዝወስድ ከምዘይ ምዃኑ ንሕና ክንኣምን ኣለና ማለት እዩ። ክሳብ መዓስ ክትፃረሮ እቲ ሓቂ ዝኾነ ብሓደ ሸነኽ፣ በቲ ሓደ ሸነኽ ድማ ጠቓሚ ዝኾነ ያኒ በጀክኡ ሲ ካልእ ክንድቲ ንሱ ዝጠቕመካ ክጠቕመካ ዝኽእል ነገራት ከምዘይትምፅእ እንዳፈለጥካ፣ ክተምፅእ ከምዘይትኽእል እንዳፈለጥካ እንከለኻ ሲ ኣብ ቅድሚ ዓይንኻ ዘሎ ቀሊል ብቐሊል ነገራት ንስኻ ክትጠቕሞ ትኽእል ንዕኡ ነፂግካ ሲ ጠይብ፣ ደም ኣፍሲስካ፣ ዓሚፅካ፣ ፀቓቒጥካ፣ ናይ ደቂ ሰብ ናፅነት ቀንጢጥካ፣ እቶም ሓራታት ዝፈጠሮም ረብል ዓለሚን ስብሓን ከም በራዩ ጌርካ ንስኻ ንዓኣቶም ፀቓቒጥካ፣ ንስኻ ዝረኣየካ ነቲ ረብሓ ናትካ፣ ነቲ ጠቕሚ ናትካ ዘውህብ እንታይ ዝበሃል ያኒ ስርዓታት ጌርካ፣ ሕግታት ጌርካ ሲ በጀካ መጨረስትኡ ጠይብ ንሓደ ሓደ ሰባት ጠቒሙ ነቲ ካልእ ዝጎድእ ተዘይኮይኑ እምበረ ንኩሉ ዝጠቅም ከምዘይ ምዃኑ እዚኢታት ክርዳእካ ኣሎ ማለት እዩ። ስለዚ ሲ እዚ ኩሉ ኣብ ኦሮባ ዘለዉ ንሳቶም ክርእይዎ እንከለዉ ነቲ ኣብ እስልምና ዘሎ ስርዓት እዚ ከምታ ንሳቶም ዝበልዋ ኣደምሶን፣ ስኻልካ እንታይ ኢልካ ማለት እዩ? እዚ እኮ ብሰንኪ ናይቲ እምነት ናቶም፣ ምሽ ንሳቶም እቶም እስላም ሪኢኻ ኣለኻ ለባማት ኮይኖም ካብቲ ንሕና ክንምእዞ ንኽእል ዘለና ዝበለፀ ሓግታት፣ ላ ላ ላ፣ እዚኣ እንታይ ደኣ ኣላ? ምስ ምንታይ እያ ተታሒዛ ዘላ ማለት እዩ? ምስቲ ንሳቶም ጠይብ ተቐቢሎምዎ ዘሎ እምነት ከም ኢማን። ጠይብ፣ ኢማን እንድሕር ኮይኑ ኣደምሶን ትማወተሉ። ነዚኣ ንእሽተይ እንድሕር ኣፍቂድካለይ ድሕሪ ጣሽሞ ክንገብራ፣ ድሕሪ መሰጋገሪ ክንገብራ። ኻላስ፣ ድሕሪ መሰጋገሪ፣ ይቕሬታ ግበረኒ። መሰጋገሪ መፅያ ኣላ። ላ ላ፣ ኣብሽር፣ ኢንሻኣላህ ተዓላ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ፅንሑ። ኣስላማይ ኣብ ደገ እስላማይ፣ ኣብ ውሽጢ እስላማይ፣ ክሸይጥ ከለኹ እስላማይ፣ ምስ ሰብ ክራኸብ ከለኹ ኣስላማይ፣ ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለና ምስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እሱ ኸዓ መንግስቲ በይኑ እዩ፣ ሃገር በይና። ለቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። السلام عليكم ورحمة الله وبركاته። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ኣቡ ሓኒፋ፣ እንሻኣላህ ትሰምዓኒ ክትህሉ። وعليكم السلام ورحمة الله تعالى وبركاته። ኣደምሶን፣ ኣላህ ይሰልመክ። ባረከላሁ ፊክ። እንሻኣላህ ተመሊስና ኣለና ማለት እዩ ድሕሪ መሰጋገሪ። ስለዚ ኣብቲ ናይ እምነት ጉዳይ ኢና ነርና። ንሳቶም እውን ነቲ እምነት እዮም ሕጂ፣ እዚ እምነት እዩ ክቕይር ንድሕሪ ሕጂ እውን እቲ ትፅቢት ዝግበረሉ ኣብ ኩሉ ማለት እዩ። እዚ እምነት እንድሕር ኣሎ ዓለም ከም ትቕየር እውን ንሶም ይፈልጥዎ እዮም፣ ወይ ከዓ ኣብ ልዕሊኦም እውን ፀብለል ከም ዝብል ይፈልጥዎ ኣለዉ ማለት እዮም ብሰንኪ እዚ እምነቶም። ሕጂ ከመይ ኣብኣ ክገልፅ ኢልካ ነርካ እሞ ትፈደል። እንታይ ኢልና ምስለካ ኣደምሶን፣ ሓንቲ ወይ ክልተ ነጥቢ ኣለዋ ኣብዚኣተን፣ ያኒ ኣድላይ ዝኾና ነጥብታት። ቀዳመይቲ ረብ ልዓለሚን ስብሓን ወተዓላ ንዓና እቲ ታሪክ ናይ ደቂ ሰብ ከመይ እዩ ጀሚሩ፣ ንምንታይ እዮም ተፈጢሮም፣ እዚኢታት ረብ ልዓለሚን ስብሓን ወተዓላ ግልፂ፣ ያኒ ዘደናግር ዘይብሉን ዘተሓሳስብ እውን ዘይብሉ ብሩህ ዝኣመሰለ፣ እቲ መብቆል ናይ ደቂ ሰብን ካብ ምንታይ እዮም ተበጊሶም፣ ካብ ምንታይ እዮም ጀሚሮም፣ ከመይ እዮም ተፈጢሮም፣ እዚኢታት ኩሉ ኣብዚ ንሕና ዘለናዮ እዋን ኣብ ማንም ሃይማኖትን ኣብ ማንም እምነት፣ ስነ እምነት ይኹን ወይ ድማ ኣተሓሳስባ ታሪኽ፣ ኣብ ታሪኽ ጠይብ ናይ ደቂ ሰብ ያኒ ዘይርክብ፣ ያኒ ንዓና ኣፍልጦታት ዝሃበና ረብል ዓለሚን ስብሓን ወተዓላ። ካብ ምንታይ ኢና ንሕና ተፈጢርና? መዓስ እዩ እቲ ወዲ ሰብ ተፈጢሩ? ከመይ እዩ ተፈጢሩ? ንምንታይ እዩ ተፈጢሩ? ዳሕራይ ድማ እንታይ ክገብር እዩ ረብል ዓለሚን ስብሓን ወተዓላ ፈጢሩ ነዚ ፍጡር እዚ? ከምኡ እውን እቲ መጨረስታ ናይ ዓለም። እዚአን ነገራት እዚኣተን ኣብ ካልእ ማንም ሓበሬታታት ይኹን ናይ እምነት ትረኽቦ ነገር የለን ብፍፁም ኣብ ከባቢና ኣደምሱ። ፈንዓና ከምቲ ልክዕ እቲ መጀመርታ ከመይ እዩ ጀሚሩ ንፈልጦ ንኣምነሉ፣ ኣብቲ ናይ መጨረስታ ከመይ እያ ዓለም ትጭረስን ናብ ምንታይ እያ ትኸይድ ዘላ እታ ዓለም እቲኣ ንዓና እዚኢታት ያኒ ግህድ እዩ። ያኒ ኣብዚኢታት ንዓና ዘደናግር ነገራት የብልናን፣ ወላ ዘጠራጥር ወላ ዘተሓሳስብ፣ ወላ ኣብዚኢታት ጥልቕ ኢልናስ ሓንጎልና ክነስርሕ ከመይ ኮን ክኸውን ናበይ ኮን ክኸይድ ይህሉ ክኸውን እዚ ዓለም እዚታት ኩሉ ንዓና ተቢሉ ማለት እዩ። ግን ኣብዚ ንሕና ዘለናዮ እዋን እዚ፣ ኣብዚ ንሕና ያኒ ነሕልፎ ዘለና፣ ረብል ዓለሚን ስብሓን ወተዓላ ንዓና ክፍትነና ኢሉ ሂቡና ዘሎ ተፈላለየ ዓይነት ናይ ሓላፍነት ኣሎ። ነዚ ሓላፍነት እዚ ንሕና ኣብ ተግባር ክነውዕሎ ክንቃለስ እዩ ረብል ዓለሚን ስብሓን ወተዓላ ደልዩና ደኣ ኣሎ እምበረይ። ጠይብ ንሕና ንፈልጥ ኢና፣ ንኣምን ኢና ኣብቲ ናይ መጨረስታ እቲ እስልምና ዓለም ብሙሉኣ ከም ዘብላ፣ ከም ዝመልካ፣ እስልምና ኣብ ኩሉ ገዛ ከም ዝኣትውን ኣብ ኩሉ እንታይ ዝበሃል ከም ዝበፅሕ፣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ እቲ ናይ መጨረስታ እዋን እስልምናስ ኣብ ኩሉ ገዛ ክኣቱ እዩ። ያኒ በይቱ ሓጀሪን ወላ ወበር፣ ጠይብ፣ ኢላ ወኣድኸለ ላሁ ፊህ ልእስላም ብዕዚ ዓዚዝን ኣው ذሊ ዘሊል። ዕዘን ዩዕዝ ላሁ ብሂ ልሙስሊሚን ወذለን ዩذሉ ላሁ ብሂ ልካፊሪን። ረብል ዓለሚን ስብሓን ወተዓላ ነዚ እስልምና እዚ ኣብ ኩሉ ገዛ ከእትዎ እዩ። እዚ ገዛ እዚ ካብ ጭቃ ተሰርሐ ድዩ ወላ ካብ ዕንጨይቲ ተሰርሐ ድዩ ወላ ህድሞ ድዩ ወላ እስልምና ኣብዚኢታት ኩሉ ክበፅሕ እዩ ብዘይ ሓደ ያኒ ጠርጠራ። ግን ንዓና እንታይ ኢና ንገብር? እዚኣ እታ ቀዳመይቲ ነጥቢ። እታ ካልኣይቲ ነጥቢ ድማ ንምንታይ እቶም ኣብ ዓዲ ምዕራብ ዘለዉ ንዓና ብሉና እቲ እኮ እዩ ሃይማኖት ኣብዚ ዓለም እዚ ተዓዊቱ ዝመርሕ ሃይማኖት ክህሉ እዩ ወይ ክመፅእ እዩ ዝበሃል ሃይማኖት ኣሎ እንድሕር ኮይኑ በጀካ እስልምና ካልእ ክኾን ኣይክእልን። ንምንታይ እዩ? ብሰንኪ እቲ እምነት ናይቶም ሙእሚኒን። ጠይብ እዛ ናይ እምነት ናይቶም ኣመንቲ ብዛዕባ ናይቲ ሃይማኖት ትብል ዘላ ክንገልፃ ኣለና። ርዳኣና ምእንታን ኣደምሶን። ኣደምሶን ረብል ዓለሚን ስብሓን ወተዓላ ካብቲ ካልእ ፍጡራት ንዓና ፍልይ ዘበለና ረብል ዓለሚን ያኒ ወከረምና በኒ ኣደም፣ ረብል ዓለሚን ስብሓን ወተዓላ ነቶም ደቂ ኣዳም ጠይብ ልዕሊ ካልኦት ያኒ ገይርዎም ኣኽቢርዎም፣ ልዕሊ እቶም ካልኦት ፍጡራት ንዓቶም ዝያዳ ክብረት ዝሃቦም ንምንታይ እዩ? ብሰንኪ እዛ ሓንጎል እዚኣ ረብል ዓለሚን ስብሓን ወተዓላ ዝሃበና። ብሓይሊ እንተኮይኑ ካባና ዝሕይሉ ካልኦት እንስሳታት ኣለዉ። ብናይ እንታይ ዝበሃል ጉያ ገለመታት እንድሕር ኮይኑ ካባና ዝቐልጠፉ ካልኦት እንታይ ዝበሃል ኣለዉ፣ ያኒ እንስሳታት ኣለዉ። ብናይ ካልኦት ካባና ዝበለፀ ካልእ ነገራት ክህልዎም ዝኽእል ካልኦት ፍጡራት ኣለዉ። ግን ነቲ ወዲ ሰብ ፍልይ ተብሎ እንታይ እያ? እዚ ሓንጎል እዚ። እንታይ እቲ ስራሕ ናይቲ ሓንጎል? እቲ ሓንጎል ስራሕ ናቱ ኣደምሶን ኣብ መንጎ ተፈላለዩ ምርጫታት ዘሎ ክማሚ። ንስኻ ብቲ ናይ ተመክሮ፣ ንስኻ ሓደ ሰብ ዝበሰለ ነዊሕ ዝነበረ፣ ጠይብ፣ ኣብ ዕድመ ድፍእ ዘበለ ገለመታት ብዙሕ ተመክሮ ዘሕለፈ ገለመታት ክህሉ እንከሎ ሰብ ንበሎ ሕጂ ኣብ ዝተፈላለዩ ምርጫታት ክበፅሕ እንከሎ ንሱ ዝመዝኖ መምዘኒ ዘውህቦ እዚኣ ትበልፅ፣ እዚኣ ምርጫ እዚኣ ኢና ንደሊ ዘለና፣ እዚኣ ትበልፀና ንዓና ዘብሎ እንታይ እዩ? ቅድሚ ቀዳድም እቲ እንታይ ተመክሮ ንሱ ዘለዎ፣ ከምኡ ድማ ናይ ዕድመ ድፍእ ስለ ዘበለ በሲሉ ሰብ እዚ፣ እቶም ኣቆልዑት እቶም ንኣሽቱ ዘለዉ ክሪእዎ ዘይክእሉ ኣብዚታት ዘሎ ጠቕሚ ያኒ እሱ ሪኦ ኣብዚ ዘሎ ሓደጋን ሽግርን ኣብዚ ዘሎ ጉድኣት ንሱ መዝኖ፣ ንሱ ፈልጦ፣ ንሱ ሪኦ። ንምንታይ? በቲ ናይ ተመክሮ፣ በቲ ናይ ፍልጠት፣ በቲ ናይ ክእለት ናይ ኣተሓሳስባ ዕሙቕ ኣቢሉ ካልኦት ብሰንኪ ናይ ንእስነት ክርእይዎ ዘይክእሉ ንሱ ክርኢ። እዚታት ሕጂ እንታይ ርእየካ ኣሎ ማለት እዩ? ሓንጎል ናይቲ ወዲ ሰብሲ፣ ጠይብ፣ እቲ ናቱ ዘሎ ዕዮን ስራሕን ኣብ መንጎ ተፈላለየ ዘሎ ምርጫታት፣ እዚኣ ጠቓሚት እያ፣ ግን እዚኣ ዝያዳ ጥቕሚ ኣለዋ፣ እዚኣ ጎዳኢት እያ፣ ግን እዚኣ ዝያዳ ጉድኣት ክህልዋ ክእል እዩ። ስለዚ እዚኣ ትሕሸና ገለመታት። እቲ ሓንጎል ይማሚ፣ ይፈልጥ፣ ይመራመር፣ ይመዝን፣ ግን ንሱ ይወስንን እዩ። ሓንጎል ናይ ወዲ ሰብ ፍጹም ኣይውስንን እዩ። መን እዩ ዝውስን እንድሕር ኢልና፣ ልቢ ናይ ወዲ ሰብ እዩ ዝውስን። እቲ ልቢ ናይቲ ወዲ ሰብ ሕጂ እዚኢታት ተጻርዩ ተቢሉ ናብ እንታይ ይኸይድ ኣሎ ማለት እዩ? ናብቲ ልቢ ኸይድ ማለት እዩ። ስራሕ ናይ ልቢ ሰለስተ ነገራት እየን። ጠይብ፣ የኽታር ወዩሪድ ወዩእሲር። ጠይብ፣ ካብቲ ተፈላለየ ምርጫታት መጺዎ ዘሎ እዚኣ ትሕሸኒ፣ እዚኣ ትሕሸኒ መበሊኡ ነቲ ልቢ እንታይ እዩ? ካልእ ነገራት ኣለዎ። ንሱ ነዚኣ ንኸብልጻ ካብተን ካልኦት ዝደፋፍኦ እንታይ ኣሎ ካልእ ኣብቲ ልቢ ኣሎ ማለት እዩ። እዚ ድማ እቲ እምነት ሰፊሩ ኣሎ ኣብቲ ልቢ። እቲ እምነት እዩ ንዓኻ እዚኣ ትበልጸኒ። እታ ጓል ኣንስተይቲ ኣብ፣ ያዕኒ፣ ስብሓን ሃሩር መዓልቲ፣ ሃሩር ጡቕ ዝብለሉ ወዲ ሰብ፣ ጠይብ፣ ከቢድ ክዳውንቲ ተኸዲና፣ ነፍሳ ብምሉኡ ሸፊና ክትከይድ ትመርጽ። ኣብዚ ዘምረጻ ንሳ ሓንጎል ነይሩ ተትኸውን፣ ብሓንጎል ነይሩ ተትኸውን ንሳ ኣይድልያን እዩ እዚ። ለኣኑ እተን ካልኦት ደቂ ኣንስትዮ ረቂቕ ዝኾነ ወይ ድማ ዳርጋ ብዘይ ክዳን ዝኸዳ ኣለዋ። ሓፂር ተኸዲነን ኣቢለን እዚኢታት ኣውፂንኦ ቢሎ ገለመታት ዝኸዳ ኣለዋ። ርጅበቶ ጥራይ ተኸዲነን ዝኸዳ ደቂ ኣንስትዮ መገዲ ኣለዋ። ንሳ ነዚኣተን እንዳረኣየት እንከላ ግን ንሳ ትብል ኣነ ነፍሰይ ክሽፍን ኣለ። ንምንታይ እያ ንሳ ነፍሰይ ክሽፍን ሕሸኒ ትብል ዘላ እዛ ሰበይቲ እዚኣ? ኣብቲ ልባ ዓሩ ዘሎ ወይ ድማ ሰፊሩ ዘሎ እምነት፣ እዚ እምነት እዚ ንዓኣ ኣብታ ናይ ምርጫታት ክበፅሕ እንከሎ እዚ ዶ ሕሸኪ፣ እዚ ዶ ላ፣ እዚኣ ትሕሸኒ መበሊኣ ንዓኣ እቲ ናይ ኣብ ኢማን ወቲ እምነት ኣብ ልባ፣ እንታይ እዩ ዝበሃል ዘሎ፣ ኣቐዲሙ ኣትዩ ዘሎ ማለት እዩ። ሕጂ እቲ ምርጫታት ካብ ሓንጎል ምስ ወረደ ናብቲ ልቢ፣ እታ ቀዳመይቲ ነገር ዝገብራ እቲ ልቢ እንታይ ማለት እያ? እዚኣ ትሕሸኒ፣ እዚኣ ትሕሸኒ። የኽታር ካብቲ ዝተፈላለየ ምርጫታት ዘሎ እዚኣ ትሕሸኒ። ንኣኑ እቲ ናይ ስራሕ ናይ ልቢ ይምርጽ፣ ጠይብ፣ የብልጽ፣ ከምኡ ድማ ያዕኒ ዩሪድ፣ እዚኣ እደሊ ኢሉ ይማወተላ እቲ ልቢ። ጠይብ፣ እዚኣ ትሕሸኒ ኢሉ እቲ ምርጫ። ዳዕራይ ንዓኣ ካብተን ካልኦት ኣብሊጹ ይሪኣ። ዋላ ካልኦት ንዑ እንዳነቐፍዎ እንከለዉ፣ ንዕኡ ላ እዚ ይከውን እዩ፣ እዚ ሓርሓሪ፣ ምስዚ ንሕና ዘለና እዋን ኣይካየድን እዩ፣ ገለመታት እንዳበልዎ እንከሎ ንሱ ላ እዚኣ ንምንታይ? ብሰንኪ ናይቲ ኢማን ናቱ። ዳሕራይ ድማ ይማወተላ ነዛ ነገር እዚኣ። ሓደ ሰብ እታ መንፈስ ናቱ ተሰኪሙ ኢዱ ህሩግ ኢሉ ናብ ውግእ ክኣቱ፣ ጥይትን ፈንጅን እንታይ ዝበሃል እንዳበለ፣ ያዕኒ፣ ስብሓንላህ፣ ኣካቢብዎ ቢልዎ ነዚ ሰብ እዚ ዕግብ ኣይብሎ፣ ወላ ዕጅብ ኣይብሎ። ነዚኢታት ቲፎ ክኣቱ። እዚ ንምንታይ እዩ እንድሕር ኢልካ ንስኻ እቲ ኢማን እኮ እዩ ነታ መንፈስ ናቱ ኣሕሲርዋ። እቲ ኢማን ንሱ ዘለዎ እኳ እዩ ነዚኢታት ኩሉ፣ ያዕኒ፣ ገይሩ ኣርእይዎ። ግን እቲ ካብታ መንፈስ ናቱ ዝኸበረት እንታይ እንድሕር ኢልካ ንስኻ ኣብቲ ልቡ ዓቂሩ ዘሎ እምነት ናቱ። እዞም ሰባት እዚኣቶም ነቲ ሕግታት እቲ ፈጣሪ ሂብዎም ዘሎ በዚ እዮም መሪጾሞ ንሳቶም። ቅድም ቀዳድም እቲ ዝበለጸ ምርጫታት ካብቲ ካልእ ምርጫታት ከም ምዃኑ ኣብቲ ልቦም ምስ ኣስፈርዎ ድማ እምነት ኣሎ። በጀካ ናይ ፈጣሪና ዝመጽኣና እቲ ዝከኖ ካልእ ቅኑዕ ዝኣመሰለ ንዓና ኣብ ጽቡቕ ከንብረና፣ ኣብ ብርሃን ከንብረና፣ ኣብ ሰላም ከንብረና፣ ኣብ ስኒት ከንብረና ያዕኒ ዝኽእል ኣብቲ ሕብረተሰብና ይኹን ዋላ ምስቶም ካልኦት ከም እቲ ፈጣሪና ዝህበና ሕግታት ዝኣመሰለ ካልእ የለን ዝብል እምነት ንሳቶም ኣሕዲሮሞ ስለ ዘለዉ፣ በዚ ተበጊሱ እዚ ኣማኒ እዚ ነቲ ዝበለጸ ምርጫ ምስቲ ፍጥረት ናቶም ዝጋጠም እቲ ፈጣሪ ዝህቦም ዘሎ ሕግታት እዚ ኣቅረቡ ሊልፊጥራ። እዚ ሕግታት ናይ ረብል ዓለሚን ስብሓነ ወተዓላ እኮ እዚ ምስቲ ተፈጥሮ ናትካ ዝጋጠም እዩ። ኣታካ ዝጋጠም እዩ። ንስኻ እሱ ጽቡቕ ገይሩ ኣተኻኺሉ ፈጢሩካ፣ ናይ ካልእ ሕግታት ክትእትወሉ ነዚ ፍጡር እዚ ግን እንታይ ትኸውን ኣለኻ ማለት እዩ? ንስኻ ኣብ ስኒት ክትነብር ኣይትኽእልን ኢኻ። ንስኻ ኣብ መንጎ ነፍስኻ ግደፎ ዶ እዚ ዝኣመሰለ ሕብረተሰብ ብምሉኡ ከምዚታት ዝኣመሰለ እንድሕር ደኣ ምስቲ ተፈጥሮ ናቱ ዘይካየድ ሕግታትን ጠባያትን እንድሕር ደኣ ሒዙ ኣሎ ማለት እዩ። ንሱ ንባዕሉ ብሰላም ዘይነብር ዘሎስ ከመይ ገይሩ ደኣ ኣሎ፣ ያኒ ኣብቲ ሕብረተሰብ ናቱ ምስ ነንሕድሕዱ ብሰላም ክነብር ይኽእል? እሳቶም ኣብ ግርጭት ኣለዉ ብውሽጢ ናቶም። ስለዚ እቲ ሕግታት ናይቲ ፈጣሪ ይበልፀና። ንዓ መሪፆማ ክማወቱላ እንከሎ ከመይ ገይሮም ደኣ ኣሎም እዚኣቶም ዘይርእይዎም? እዚ ሲ ክዕወት እዩ፣ እዚ ክፅብልል እዩ፣ እዚ ዓለም ክመልኽ እዩ። እዚ ድማ ንዓና ከም እንታይ ዝበሃል ኣደምሶን መፂኦም ገሊኦም ያኒ ከምዚ እኮ እዩ ዝበሃል ዘሎ። ሓታ እቶም ኤውሮፓውያን፣ ሓታ እቶም ዘይእስላም እኮ ነቲ ሃይማኖትኩም ከምዚ ገይሮም እዮም ዝርእይዎ ተበሉና፣ ንዓና እንታይ፣ ንዓና ቅጭ የብለናን እዚ ኣደምሶን። ዋላ ከምዚ ገይሮም ኣይረኣይዎ ንሳቶም። እቲ ሓቂ ሓቂ እዩ። ንሓንሳብ ንስኻ ንውሑዳት ሰባት ንቁሩብ ግዜ ክተታልሎም ትኽእል፣ ግን ንኩሉ ደቂ ሰብ ንኩሉ እዋን ክተታልሎ ኣይትኽእልን ኢኻ። እዚ ድማ እቲ ሓቂ። ንቁሩብ ሰብ ንቁሩብ እዋን ክተታልሎ ትኽእል፣ ግን ንኩሉ ሰብ ንኩሉ እዋን ንስኻ ክተታልሎ እዚ ያኒ ሓቂ ስለ ዘይኮነ ሎሚ ኮይኑ ፅባሕ ኮይኑ እቲ ሃይማኖት ፍዕለን እውን ንሪኢ ኣለና። ሕጂ ብዚ ንሕና ዘለናዮ እዋን ኣደምሶን ምስዚ ኩሉ ፅቕጠት ዘሕልፍዎ ዘለዉ እቶም ኣስላም ኣብዚ እዋን እዚ ግን ከም እስልምና ዝኣመሰለ ዝምረፅን ከም እስልምና ዝኣመሰለ ዝድለይን ከም እስልምና ዝኣመሰለ፣ ጠይብ፣ ያኒ ዓሚቕ ልቢ ዝቕበልዎ ሓታ እቶም ኤውሮፓውያን ያኒ ከም እስልምና ዝኣመሰለ የለን። እቲ ክርስትና ቀደም ቀደም ኣቢሉ ኣደምሶን ከም በዓል ነቻ፣ ነቻ እንታይ ኢልካ? ጠይብ፣ እስኻትኩም ኣንቱም ክስታን ባዕልኻትኩም ቀቲልኩሞ ነቲ ፈጣሪኹም፣ ቀቲልኩም ሰቒልኩሞ። ጠይብ፣ ኣስላም ኣይኮኑ ንዓኻትኩም ቀቲሎምልኩም፣ ወላ እስኻትኩም ባዕልኻትኩም። ሎማዓንቲ እቲ ዝበለፀ እምነት ንዓኹም ዘለኩም ከም ክስታን መጠን እዚኣ እንድሕር ደኣ ገዲፍኩማ እቲ ክርስትና ኩሉ ተሪፉ ምእንታና ኢሉ መፂኡ፣ ምእንታና ኢሉ ሞይቱ፣ ምእንታና ኢሉ ተሰቒሉ። እዚኣ እንድሕር ከይዳ ካብቲ ሃይማኖት ጠፊኡ እዚ ኩሉ ሃይማኖት እዚ ሓንቲ እንታይ እዩ ዝበሃል የብሉን ማለት እዩ። ናይ ስምዒት ዝኣመሰለ ፈነቻ እንታይ ኢልዎ ማለት ንስኻትኩም ባዕልኻትኩም ቀቲልኩምዎ ነቲ ፈጣሪ ናትኩም። ፈዚ እዚ ሃይማኖት እዚ እቲ ፈጣሪኡ ዝሞተ ከመይ ገይሩ ደኣ ኣሎ፣ ያኒ እንታይ ዝበሃል፣ ያኒ ሓንጎል ናይ ወዲ ሰብ ዝቕበሎን ኣብ ዓለም ያኒ ዘብል፣ ያኒ ዝመርሕ ኣደምሶን። ፈሳቶም ፈልጡ እዮም። መብዛሕትኦም ክስታን ካብ ኮኑ እቲ ናቶም ዘሎ መብቆል፣ እቲ ናቶም ዘሎ ያኒ መበገሲ ብፍፁም እዚ ሓቂ ከምዚ ምዃኑ ቅድም ቀዳድም። ካልኣይ ድማ ክርስትና እንድሕር ርኢናዮ ኣደምሶን፣ እዚ ናይ ውልቃዊ እንታይ ዝበሃል ርክብን ናይ ውልቃዊ ያኒ እንታይ ኢና ንብሎ ስምዒት እዩ። በስ ኣብ ክርስትና ኣይትረክብን ኢኻ ንስኻ ኢኮኖሚካል ሲስተም፣ ኤዱኬሽናል ሲስተም ወጃስቲስ ሲስተም የለን ኣብ ክርስትና። ክርስትና ናይ ጠባይን ናይ ሓሳባትን ናይ ስምዒትን ጥራይ ስለ ዝኾነ። ኣብ እስልምና እንድሕር ርኢናዮ ንሕና እስልምና፣ ኣቡ ሓኒፋ፣ ምናልባት ምስኣ ኣከታቲልካ ኣብታ ጉዳይ እውን ልክዕ ከምዚኣ ክሓተካ ኢለ ነይረን። ሕጂ ንሳቶም እዚ ቃልሲ እዚ ወይ ፈሪሖምዎ ዘለዉ ንብሎ ዘለና፣ እዚ እስልምና እዚ፣ በዚ እምነት እዚ እዩ ጸብለል ክብል ኢሎም ፈሪሖምዎ ዘለዉ ስኒ፣ እቲ እስልምና ኩሉ ሲስተም ስለ ዘለዎ ድዩ፣ ንዓለም ከመሓድር ዝኽእል፣ ብኢኮኖሚ፣ ብፖለቲካል፣ ብኩሉ መዳያት ክዋሳእ ዝኽእል ሲ፣ ሓደ ድሕንነት ናይ ሰብ ከምጽእ ዝኽእል እስልምና ኢሎም ስለ ዝበጽሕዎ ድዩ፣ ወይ ከዓ ፍሪሕዎም ዘሎ? ምስዛ ሕጂ ዝጠቐስካያ ማለት እዩ። ኣደምሶን፣ እቶም ደቂ ሰባት ኣብ ክልተ ንመቕሎም ኣለዉ። ሓቂ ደለይቲ። እታ ሓቂ ኣበይ እያ ዘላ? ጠይብ፣ እዚኣቶም ኣይብሉን እዮም፣ ኣየዕርፉን እዮም። እዚኣቶም ለይትን መዓልትን እንዳበሉ፣ ሑኽ እንዳበሉ፣ ንሳቶም ኣበይ እዩ ዘሎ እቲ ሓቂ ክፈልጡን ከብሎም። እዚኣቶም እዮም ምሉቕ ኢላቶም ቁሩብ ትለይ ይብሉኻ፣ እቲ እስልምና፣ እዚ እቲ ቅኑዕ ዝኣመሰለ ሃይማኖት ኣሎ እንድሕር ኮይኑ እስልምና እዩ። ሃይማኖት መፂኡ ነዚ ዓለም እዚ ብምሉኡ ዘብሎ፣ ያኒ ዝመልኮ ወይ ድማ ዘመሓዳድሮ ከሎ እንድሕር ኮይኑ እስልምና። እዚኣቶም ምሉቕ ትብሎም፣ ለኣኑ እዚኣቶም ካብቶም ደለይቲ ሓቂ ኣለዉ፣ ተፃረርቲ ሓቂ፣ ፀላእቲ ሓቂ ኣለዉ። ሕጂ ምሳሌ ኣደምሶን ንበሎ ሕጂ። እዞም፣ ያኒ ኣብ እስልምና እንድሕር ርኢናዮ፣ ረብል ዓለሚን ስብሓነ ወተዓላ ነታ ጓል ኣንስተይቲ ብጣዕሚ ኣኽቢርዋ። ኣኽቢርዋ፣ ክብረት ናታ ንኽማላእ። እዚኣ፣ እዛ ጸሊእና ፈቲና እታ ሰበይቲ ንብላ ዘለና ኣደ እያ፣ ጓለ እያ፣ ሰበይቲ እያ፣ ሓፍተ እያ። ብዚኣተን እየ ዝዛረብ ዘለኹ ኣነ ማለት እዩ። ማለት ከም እስላማይ መጠን ኮይኑ ዋላ ወዲ ሰብ ብዚኣተን ኢና ንዛረብ ዘለና። ናይተን ካልኦት ኣይኮንኩን ኣነ፣ ናይተን ጎረባብትና ዘሎ ዋላ ናይታይ እንታይ ዝበሃል። ኣተን ናይታ ሰብ ኣደይ ዝወለደትኒ። ጠይብ፣ እታ ሓፍተይ፣ ያኒ፣ ጎነይ ንዓይ ወይ ድማ እንታይ ዝበሃል ደጋፊተይ ሰበይተይ ጠይብ ከምኡ ድማ ተጓለይ እዚኣተን ተን ኣንስቲ ዘለዋና ማለት እዩ። እስልምና ነዚኣተን ከኽብረለይ ምእንታን ነዚኣተን ሲ ካብ ኣብኣተን ተፈጢሩ ዘሎ ምእንታን ብሰንኪ እዚኣተን እንታይ ዝበሃል ካይኮና እንታይ ኢና ከምዚ ታርጌት ንካይኮና ደኺመንሲ ምእንታን ሰባት ካይብለፁለን ከብሉን ዝሃበኒ ሕግታት ንዓይ ንበሎ ከም ወዲ ሰብ ዝኣመሰለ ነታ ሰበይቲ ዘኽብር ዝኣሎ እምበረ ዘሕስር ኣይኮነን። እዚኣቶም ኣይደልይዎን እዮም ነዚ ዝኣመሰለ ሕግታት። እንታይ እዮም ደልዩ ንሳቶም? እዛ ጓል ኣንስተይቲ እዚኣ ሲ ጠይብ ብቐላል ንረኽባ ክትኮን ኣለዋ። ብቐላል ናይ ስምዒትና መማልኢት ስለ ዝኾነት እዛ ጓል ኣንስተይቲ እዚኣ ሲ ንሕና ክነውፅኣ ኣለና ካብ ገዛ ጎቲትና ክነውፅኣ ኣለና። ዝኾነ ሕግታት ዝወሃብ ነዛ ጓል ኣንስተይቲ እዚኣ ኣኽቢሩ ጠይብ ፍልይ ዘብላ ካብቲ ካብ ሰብኡት ዘይ መሓርም ናታ ዘይ ስድራ ቤታ እዚ ዝኣመሰለ ሕግታት ዝወሃብ ንዓና ይዓግተና ኣሎ፣ ይሕንኩለና ኣሎ። ኣነ ነዛ ጓል ኣንስተይቲ እዚኣ ጠይብ ደልየ ኣለኹ ኣነ ምሳይ ክትስራሕ እንዳ ዱካን ምእንታን ኣይትሓዘለይ ከምቲ ናይ እቶም ዕዋላታት ዝብሎ ክችሻ ዶ ከብላ ዶ ገለመታት ዶ ምሽ ኣለካ ገለ ብቐላል ክረኽባ ነዛ ሰበይቲ እዚኣ። ኩሉ ግዜ ይከውን ሓደ ሰብ ለካ ናይ ግድን ክምርዓዋ ኣለዎ ንሱ ነቲ ናይ ተፈጥሮ ናቱ እንታይ እዩ ዝበሃል ዘሎ ስምዒት ከማልእ። ንሕና የድልየና እዩ ደቂ ኣንስትዮ ኣብቲ ሕብረተሰብና እንታይ ዝበሃል ከብላና። እቲ እስልምና ዘምፅኦ ዘሎ ጓል ኣንስተይቲ ዘይናትካ ዝኾነት መሕረም በጀካ ብማዕዶ ተዘይኮን ኦኬ፣ ሰላም ዓለይኩም። ኣቤል ምስለኒ ኣጋጣሚ ክቡራት ተኸታተልቲ እንሻኣላህ ክመፀና እዩ ኣቡ ሓኒፋ እንሻኣላህ ንገረኒ ድሕር መፅዩ። ስለዚ ካብቲ ክብሎ ዝፀንሐ ናይ ኣቡ ሓኒፋ ምናልባት ንሳቶም እቲ ናይ እስልምና ሲስተም ብኩሉ መዳያት ሙሉእ ስለ ዝኾነ ነዚ ብምስጋእ እዮም ዝዛረብሉ ዘለዉ። ግን ኣነ እንታይ ከቕርባ እየ፣ ኣብ ፎከስ ኒውስ ዝብል ናይ ኣሜሪካ ተኣሽሙ ቴሌቪዥን ዘቕረቦ መዓኑ ሰብ እዚ ኣንጻር እስልምና ብዙሕ ዘብል ኮይኑ፣ ነገር ግን እንታይ እዩ ዝብል ኣስተምህርኡ ኣብ ሰሌዳ ክገልጽ እንከሎ ዓለም ናበይ ትኸይድ ኣላ እዩ ዝብል። ዓለም ናበይ ትኸይድ ኣላ ምስ በለ ኣብ ዝብል መደምደምታ ድማ ንኩሉ ክትስዕሮ እያ ይብል ማለት እዩ። ስለዚ በዚ ምኽንያት ንሳቶም ነቲ ተጻራርነት ኩሉ ግዜ ቀጻሊ ኣሎ ማለት እዩ። ምናልባት ኣቡ ሓኒፋ ምሳና ጸኒሑ ነይሩ፣ ግን እቲ መስመር ተባላሽይዎ ኣሎ ምስለኒ፣ ክመለሰና ኸውን። እቲ ግዜ እውን ኣኺሉ ኣሎ ማለት እዩ። ካልእ ግዜ ክንመጻኩም ኢና፣ ዳርጋ ወዲእና ኢና ንሕና እውን። ኣጋጣሚ ግን እቲ መስመር እዩ ተባላሽዎ። ስለዚ ንዝቕጽል ዘሎ ሰሙን ክንቅጽሎ ኢና ማለት እዩ። ክቡራት ተኸታተልቲ ምሳና ክሳብ ሕጂ ዝጸናሕኩም፣ ከምኡ እውን ኣቡ ሓኒፋ፣ ሸኽ ኣቡ ሓኒፋ ኣብ ቪድዮ ኮል ኮይኑ ምሳና ነዚ ኣስተምህሮ ክህበና ዝጸንሐ እንዳመስገናዮ፣ ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።